مستيات بيتنا مستيات بيتنا نحكينا مثل إرتران من صغراء استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار هاسك برعب إننا ترى الوقت التغرب مدى بيان كفوت لساني من يوز عطواني هاي سجدن عني عبد أحوت ملاخي وخي قنا مستري فتحي ሶኒ 18 ሓምለ 2022 ካብ ርሑቕን ቀረባን ምስ መስትያት ቤትና ዘለኹም ክብራት ተኸታተልትና ከመይ ትውዕሉ ናብ ናይ ሎሚ ትሕዝቶና ክንሰግር ኢና ምሳና ፅንሑ dass der Täter und auch die beiden Opfer aus Eritrea stammen und dass wohl der Täter, der mutmaßliche Täter und das erste Opfer zumindest sich dort auch schon einmal getroffen haben. Alat sha'at hamle khalat shahn isran kaltan nubuzahat zahzane ab kababi katama Hamburg German ቅትለት ናይ ክልተ ኤርትራውያን ደቂ ኣንስትዮ ከም ዘጋጠመ ኣብ ዝተፈላለየ ማዕከናት ዜና ክንገር ቀኒ ነይሩ ይኹን እምበር እቲ ዝዝርጋሕ ዝነበረ ዜናታት ፅፁይን ሙሉእ ብምሉእ ነቲ ኩነታት ዝገልፅ ስለ ዘይነበረ ኣብ ዝሓለፉ ክልተ መዓልትታት ካብ ቀረባ ቤተሰብ መወቲ ናብ ምድላው መስትያት ቤትና እቲ ሓቂ ከመይ ከም ዝነበረ ንምግላፅ መልእኽቲ ሰዲዶምልና ወይ ብስልኪ ኣዘራሪብናዮም ነርና ፈለማ እተን ዝተቐትላ ክልተ ደቂ ኣንስትዮ ኣሕዋት ከም ዝኾና ኣብ ዝተፈላለዩ ናይ ኤርትራውያን ማሕበራዊ መራኸቢታት ዝተዘርግሐ ቁንዕ ኣይኮነን እተን መወቲ መሓዙት እምበር ብስጋ ኣሕዋት ኣይኮነን ርክበን ከዓ ገና ኣብ ኤርትራን ከለዋ ኣብ ከተማ ተሰነ እዩ ዝጅምር ድሓር ብስደት ናብ ግብፂ ምስ ኣተዋ ከዓ ምሕዝነትን ኣውቐፂሉ ኣብ ጀርመን ምስ በፅሐ እውን እቲ ምሕዝነትን ደሊሉ ብሓደ ይቕመጣ ነይረን ዕለ 9 ሓምለ 2022 ኣብ ሰዓታት ድሕሪ ቀትሪ ከባቢ ሰዓት 1 እቲ ቅትለት ምስ ተፈፀመ ናይ ጀርመንን ካልኦት ማዕከናት ዜናን እቲ ገበን ብፋስ ከም ዝተፈፀመ ፀብፂበን ነይረን እዚ ዝኾነሉ ምኽንያት ገለ ጋዜጠኛታት ኣብ ቦታ ቅትለት ፋስ ብምርኣዮም እዩ ነይሩ ፀኒሖም ፖሊስ ከም ዝገለፅዎ ግን እቲ ኣብኡ ዝተረእየ ፋስ ናይ ፖሊስ መሳርሒ ንብረት እምበር እቲ ገበነኛ ንመጥቃዕቲ ሒዝዎ ዝመፀ ከም ዘይኮነ ተረጋጊፁ ስለዚ እቲ ቅትለት ብፋስ ዘይኮነ ብኻራ እዩ ተፈፂሙ እቲ ካብ ደቡብ ጀርመን ከም ዝመፀ ዝተጠቕሰ ወዲ 29 ዓመት ጥርጡር ነቲ ገበን ምስ ፈፀሞ እተን ደቂ ኣንስትዮ ድምፂ ስለ ዝፈጠራ ሓደ ኣብቲ ህንፃ ዝቕመጥ ሰብኣይ እንታይ ከም ዝተፈጥረ ንምርግጋፅ ማዕፆ ገዝኡ ምስ ከፈተ ኣብ መንደቕ እቲ ገበነኛ ዝፀይቆ ደም ተዓዘበ ነቲ ሰብ እውን ብዓይኑ ረኣዮ በዚ ከዓ ንፖሊስ ብምድዋሉ እቲ ጥርጡር ብቕፅበት ክትሓዝ ክኢሉ እዚ ከም ቀታሊ ተጠርጢሩ ዘሎ ሰብ መን ምዃኑ ፖሊስ ክሳብ ሕጂ ሙሉእ ሓበሬታ ኣይሃቡን ገበነኛ ተባሂሉ ክሳብ ዝፍረድ ብናይ ውልቀ ሰብ መሰል ስእሉ ይኹን ስሙ ክዝርጋሕን ክጥቀስን ኣይከኣለን ፖሊስ ግን ንስድራ ቤት መወቲ እቲ ተታሒዙ ዘሎ ሰብ ኤርትራዊ ኮይኑ ወዲ 29 ዓመት ከም ዝኾነ ብድብድቡ ሓቢርዎም ኣሎ እዚ ሰብ ስለምንታይ እዩ ነዚ ድርብ ገበን ፈፂምዎ ርክቡ ምስተን ደቂ ኣንስትዮ ኸ እንታይ እዩ ንዝብል እውን ፖሊስ ካብ ነፃርዮ ኣለና ዝብል ዕፁብ መልሲ ካልእ መብርሂ ክህብ ኣይደለየን ሓንቲ ካብተን ተቐቲለን ዘለዋ ደቂ ኣንስትዮ ግን ኣቐዲማ ሓደ ሰብ የሸገራ ከም ዘሎ ንፖሊስ ሓቢራስ ኣብ ጥቕኣ ንኸይቀርብ ሕጋዊ ስጉምቲ ተወሲድዎ ነይሩ ብዘይካዚ ቤተሰብ መርድእ መቕርቦም ብመንገዲ ፌስቡክን ካልኦት ማሕበራዊ መራኸቢታትን ብምስምዖም ኣዝዮም ከም ዝጓሃዩ ንመስትያት ቤትና ሓቢሮም በዚ ኣጋጣሚ ቤተሰብ እዘን ግዳያት ዝኾና ደቂ ኣንስትዮ እቲ ኣብ ማሕበራዊ መራኸቢታት ብፍላይ ኣብ ቲክቶክ ዝዝርጋሕ ዘሎ ኣሳእልን ክለዓለሎምን እቶም ከምኡ ዝገብሩ ነቲ ኣሳእል ክድምስስዎ ተማሕፂኖም ኣለው እቲ ገበን ተፈፂሙ እተን ደቂ ኣንስትዮ ናብ ሕክምና ከይበፅሓ ኣብ ቦታ ገበን ስለ ዝዓረፋ ሬስአን ናብ ክፍሊ መርመራ ተወሲዱ ግቡእ መርመራ ምስ ተኻየደሉ ድሮ ስነ ስርዓት ቀብረን ኣብ ከባቢ ከተማ ሃምቡርግ ብሓደ ተፈፂሙሎ ኣብ ስነ ስርዓት ቀብረን እውን ሓያሎ ኤርትራውያን ተረኺቦም ነይሮም ኣብ ኤርትራ ዝርከቡ ስድራ እውን እቲ ሕማቕ መርድእ ተነጊርዎ ምስ ኣብ ሓዘን ይርከቡ
መቕርብ ቤተሰብ ግን ድሕሪ ሞተን ዘጋጠመ ናይ ማሕበራዊ መራኸቢታት ቁኑዕ ዘይኮነ ሓበሬታታት ንሓዘኖም ኣጋዲድሎም እሞ እቶም ኣብ ማሕበራዊ መራኸቢታት ንነጥፍ ኣካላት ንኸምዚ ዓይነት መርድእን ናይ መወቲ ኣሳእልን ብጥንቃቐ ክንሕዞ ንላቦ ከምቲ ወትሩ እንብሎ ኸዓ ገበን ምስ ተፈጸመ ንገበን ብምኹናንን ምስ መወቲ ብምድንጋፅን ጥራሕ ካብቲ ዘፍርሕ ሽግር ክንድሕን ኣይንኽእልን ኢና እቲ እናበዝሒ ዝመፅእ ዘሎ ከቢድ ገበናት ጠንቂ ስለ ዘለዎ እቲ ጠንቂ ክፍወስ ኣለዎ ናይዚ ኩሉ ጠንቂ ኣብ ስደት ዝተናወፀ ናይ መንእሰያት ኩነተ ኣእምሮ ዝፈጥሮ ምዃኑ ጥርጥር የለን ዝኾነ ሰብ ፀቕጢ ክስምዖ እንከሎ ነፍሱ ክፀልእ ክጅምር እንከሎ ኣብ ዓለም ዋጋ የብለይን ኢሉ ክሓስብ ክጅምር እንከሎ ይኹን ብዛዕባ ቅትለትን ነፍሲ ቅትለትን ሕማቕ ሓሳብ ኣብ ኣእምሮኡ ክመላለሶ እንከሎ ብቕልጡፍ ሓገዝ ክሓትት ይግባእ ናይ ኣእምሮ ምንዋፅ ኣብ እዋኑን ኣብ ሰዓቱን ተሓድሶ ብምግባር ናብ ንቡር ክምለስ ዝኽእል ነገር እዩ ተጨኒቕካ ኣለኻ ማለት ዓቢድካ ማለት ኣይኮነን ናይ ጭንቀት መድሃኒት ወሲድካ ማለት ኦሮማይ ተደርቢኻ ወይ ሰኒፍካ ማለት ኣይኮነን ሓንጎልና ልክዕ ከም ኩሊትና ሳምቡኡና ወይ ልብና ሓደ ኣገዳሲ ክፋል ናይ ኣካላትና እዩ ስለዚ ክሓምምን ክጥዕይን ዝኽእል ነገር እዩ ብሰንኪ ባህላዊ ፀቕጢ ግን ብዙሓት ደቂ ሃገርና ናይ ኣእምሮ ምንዋፅ ፀገም ኣጋጢሞም ከም ዘሎ ንነብሶም ከይተረፈ ክእምንዋ ተሸጊሮም ኣለው እዚ ተዓቢሱ ክኸይድ ኣብ ዝፍተነሉ ኣጋጣሚ ከዓ ሓደ መዓልቲ ናብ ከቢድ ገበን ከም ተኣቱ ይደፋፋእካ ካብ ሕማም ኣእምሮ ንምህዳም ናብ መስተን ዕፀፋረስን ምእታው ድማ እቲ ፀገምካ መሊሱ ከም ዝዓቢ ዝገብር ሓደገኛ ውሳነ እዩ እዞም ኣብዛ ወርሒ ጥራሕ ኣብ ጀርመን ዓባይ ብሪጣንያን ፈረንሳን ዘጋጠሙ ናይ ቅትለትን መቕሰልትን ብኤርትራውያን ዝተፈፀሙ ገበናት ከም ሕብረተሰብ ናይ መጠንቀቕታ ደወል ዘስምዑ እዮም ኤርትራውያን ወይ ኣፍሪቃውያን ብሓፈሻ ካብ ሓደ ብማሕበራዊ ህወት ውዑይ ዝኾነ ኣካል ሕብረተሰብ ዝመፃና ኢና በዚ ከዓ ኣብ ሃገራት ምዕራብ ናይ ብሕትውና ናብራ ንምልማዱ ኣዝዩ ዝፅግመና ብቕልጡፍ ከዓ ናብ ጭንቀት ክንወድቕ ንርአ ውሕዳት ሰባት ንስደት በቲ ዝመፅኦን ክቕበልዎ ተኽእሉ ኣለዎም ዝበዛሕና ግን ዓብዪ መስገደል ኢና ንሓልፍ ሰብ ንኽነብር ሰብ እዩ ዝደሊ ሕማቕ ኣጋጣሚ ኮይኑ ግን ብሰንኪ ናይ ፖለቲካን ካልእን መርገፂታት ሰባት ንሓድሕዶም ክቀራረቡን ክደጋገፉን ይኽእሉ የለውን ፖለቲካውን ማሕበራውን ህይወት ተሓዋዊሱ ኣብ ካልእ መስመር ከም ንኣቱ ገይርና ኣሎ ብዝኾነ መበገሲ ፅሑፍና ኣብ ዜናታትናን ናይ ሰባት ኣሳእልን ዘለና ኣተሓሕዛ ንቤተሰብን መቕርብን ኣብ ግምት ዘእተወ ክኸውን ኣለዎ ንምባል እዩ ነይሩ ካብ ከምዚ ዝበለ ገበናት ንምድሓን ከዓ ኩሉና ውሽጥና ምፍታሽ ከድልየና እዩ ንሎሚ በዚ ክንፍለየኩም ሰላም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኺ ግና መሰለይ ፍትሒ